ሰላም ሰላም ፍትዋት ህጻናት እንቋዕ ናብ ስምረት መርሃ ጥበብ አካዳሚ ናይ ኦንላይን ትምህርቲ ብድሓን መጻኹም። ፍትዋት ህጻናት ሎሚ ንምሃሮ ዓይነት ትምህርቲ ትግርኛ እዩ። ኣብ ናይ ሎማዓንቲ ትምህርትና ድማ ፊደል አ ምስ ዘርአ ምፍላጥን በቶም ፊደላት ቃላት ምምስራትን ይዝኸውን። ስለዚ ብጽሞና ተኸታተሉኒ። አ I A E ቀጽልና ድማ ፍትዋት ህጻናት እቶም ዝተምሃርናዮም ፊደላት በሓባር ንበሎም። ንፍዓት ህጻናት ሕዚ ድማ በቶም ዝተምሃርናዮም ፊደላት ዝምስረቱ ቃላት ክንመሃር ኢና። መስአ ዘሪኡ ኢድ አድጊ ጉባኤ እምኒ ኦም ሕዚ ድማ ፍትዋት ህጻናት እቶም ዝተምሃርናዮም ቃላት በሓባር ንበሎም። መስአ ዘሪኡ ኢድ አድጊ ጉባኤ እምኒ ኦም ንፍዓት ህጻናት ንሎሚ ዝበልናዮ ትምህርቲ ነዚ መስል ነይሩ። ኣብ ዝቕጽል ብኻልእ እስካብ ንራኸብ ደሓን ቀኒዩ። ቻው ህጻናት።